መንፈሳዊ ህይወት ዝማዕበለት እያ ዝብላ በዓልቲ ቤተይ፣ ምስ ናይ ባዕለይ ዓርከይ፣ ኣብ ናይ ባዕለይ ዓራት፣ ኣብ ናይ ባዕለይ ገዛ ደቂሶም ረኺበዮም። ብዝኣምንዎ ሰብ ምጥላም እቲ ዝኸበደ ነገር እዩ። ብጣዕሚ እትኣምኖ ክኽሕደካ ክንደየናይ ከቢድ ነገር እዩ። ለማዓንቲ ናባኹም ዘምፀኒ ምኽንያት ናይ ልበይ ጉድኣት እዩ። ንውሳነ ዝሕግዘኒ ሓሳብ ክተካፍሉኒ ብትሕትና ይጥይቕ። ኣነን በዓልቲ ቤተይን ካብ ንምርዖ 5 ዓመት ኮይኑና ኣሎ። ሓደ ወድን ሓንቲ ጓልን ብሓዳርና ዘፍረና እንትንከውን፣ በኽሪ ወደይ 4 ዓመቱ፣ እታ ጓል ድማ ገና 2 ዓመታ እያ። በዓልቲ ቤተይ ኣመና ጽብቕትን ቁመናኣ ድማ ንዝረኣያ ሰብ ኩሉ እትፍቶን እያ። ይኹን ደኣ እምበር፣ ኩሉ ሻብ መንፈሳዊ ዝኾኑ ሓሳባትን ኣብ ተግባራትን ስለ ዝረኽባ፣ ወላ ሓደ መዓልቲ ተጠራጢረያ ኣይፈልጥን። ኩሉ ሻብ ብፍቕሪ ክኽሕሳ፣ ብጽቡቕ ናብራ ከንብራ፣ ንፉዕ ሰብኣይ ኮይነ ከሐጉሳ እዩ ድሌተይ ነይሩ እምበር፣ ወላ ሓደ መዓልቲ ከኽፍአላ ሞኪረ ኣይፈልጥን። ዘሕለፍናዮ ዓመታት ኣመና ደስ ዘብሉ፣ ብቆልዑት ዝተባረኸ፣ ብስራሕ ኣታዊ እውን ብጽቡቕ ህይወት ንነብረሉ ጽቡቕ ግዜታት ነይሩና እዩ። ብስራሕ ምኽንያት እንተዘየምሼ ብፍጹም ኣይምሽን። ብገዛ ገዛይ ኣትየ ምስ በዓልቲ ቤተይን ደቀይን እንዳተጫወትኩ የምሺ። በዓልቲ ቤተይ እውን ኩሉ ሻብ ብሓዳርና ሕጉስቲ ከም ዝኾነት፣ ከምዚ ዓይነት ሓዳር ብምርካባ ኩሉ ሻብ ንፈጣሪኣ ከም እተመስግኖ ትዛረበኒ። ብሓዳርና ሕጉስቲ እያ። ኣነ እውን ሓዳርና ዝሓሸ ናብራ ይግብኦ እዩ እንዳበልኩ ጠንኪረ ይሰርሕ። ንበዓልቲ ቤተይ ካብ ዝዛረበኩም ንላዕሊ ግዜ ይህባ እየ። ድሌታ ንኸማልአላ ይፍትን። ናይ ገዛና ዝጎደለ ነገራት ንኸማልእ ኩሉ ሻብ እየ ዝጽዕር። ምሳይ ተዃርያ ሓንቲ ለይቲ ክትሓድር ንባዕሉ ኣይፈቕደላን። ሽዑ ንሽዑ ንዕረቕ። ንዓኣ ዝግብኣ ኩሉ ብዝተኽኣለኒ መጠን ይገብረላ እየ ኢለ እየ ዝሓስብ። ሓለ ሓሊፈ ብስራሕ ምኽንያት ፊልድ ይወጽእ እየ። ብዝሓለፈ ሰሙን ካብ ናይ ሃገርና ጽብቕቲ ከተማ ንኣኼባ ኸይደ። እቲ ኣኼባ ስልጠና ስለ ዝነበሮ ን10 መዓልቲ ተባሂለ እየ ኸይደ። ኣብቲ ግዘ ምስ በዓልቲ ቤተይን ምስ ደቀይን ብስልኪ የዋግዕ እየ። ብፍላይ ምስ በዓልቲ ቤተይ ክሳብ ፍርቂ ለይቲ ልክዕ ከም ሓደሽቲ ፍቑራት እንዳዋጋዕና ንምሺ። እቲ ስልጠና ክሳብ 10 መዓልቲ ይውድእ እዩ ዋላ እኳ ተተባሃለ፣ ኣብ 7 መዓልቱ ብምውድኡ ሃንደበት ከይደ ሰርፕራይዝ ክገብራ ኢለ ሰንበት መዓልቲ ብኣየር ናብ ኣዲስ ኣበባ ኣትየ። ናይ ዝሰርሐሉ ድርጅት መኪና ናብ ገዛ የብፂሑኒ። ናይ ደገ በሪ መፍቱሕ ከፊተ ኣተኹ። እቲ መረባ ግን ጸጥ ኢሉ ነይሩ። ምስ ዘከርኩ ናይቲ ወርሒ መወዳእታ ስለ ዝኾነ እታ ሰራሕተኛ ንእረፍቲ ወፂያ ትኸውን ኢለ ሓሰብኩ። በዓልቲ ቤተይ እውን ደቃ ሒዛ ከምቲ ተለመደ ናብ እናሓጉኦም ሒዛቶም ከይዳ እያ ትኾን ኢለ ሓሰብኩ። ንእስ ዝበለት ናይ ጉዕዞ ሻንጣ ሒዘ ናይ ገዛና መፍቱሕ ከፊተ ናብ ሳሎን ምስ ኣተኹ ዘይተወድኡ ክልተ ናይ ወይኒ መስተን ብርጭቆን ናይ ወይኒ ጥርሙስን ረኣኹ። ቁሩብ ተደናጊሩኒ። መንጋሻ መጺዋ ይነብር ኢለ ንነብሰይ ሓተትኩ። ንግዚኡ ግን መልሲ ኣይረኸብኩሉን። ናብቲ መደቀሲ ክፍሊ ምስ ተጸጋዕኹ ግና ሓደ ዘይተለመደ ድምፂ ሰሚዐ። ኡፍ፣ ኣይትጠይቁኒ፣ ኣመና ከቢድ እዩ ነይሩ። ኣውያት ዘለዎ ድምፂ፣ ዝርብሽ ድምፂ፣ ናይ ተሓጓስ ሕውስውስ ዝበለ ድምፂ ሰሚዐ። እቲ በሪ ብደንቢ ኣይተዓጸወን። ከፊተ ምስ ኣተኹ ዝረኣኽዎ ምእማን ኣበየኒ። ብጣዕሚ ዘፍቅራ፣ ካብ ባዕለይ ንላዕሊ ዝኣምና፣ ብመንፈሳዊ ህይወት ዝማዕበለት እያ ዝብላ በዓልቲ ቤተይ፣ ምስ ናይ ባዕለይ ዓርከይ፣ ኣብ ናይ ባዕለይ ዓራት፣ ኣብ ናይ ባዕለይ ገዛ ደቂሶም ረኺበዮም። ዓርከይ ካብ ዝተወሰኑ ኣጋጣሚታት ወጻኢ ንገዛይ ብዙሕ መጺኡ ኣይፈልጥን። እቲ ዝተፈጠረ ነገር፣ እቲ ዝረኣኽዎ ኩነታት ሓሶት ንክኸውን ተመንየ። ግን ኣይኮነን። ናይ ህይወት ዘመን ታሕጓሰይ ብሓደ ግዘ ተመንጢለ። ኣመና ሓዚነ። ሰብ ምእማን ዝበሃል ነገር ክስእን ተገይረ። ዘለኽዎ ጠጠው ኢለ ፈዚዘ ተረፍኩ። ንብዓተይ ብምዕጉርተይ ከም ዝፈሰሰ እውን ድሕሪ ብዙሕ ደቃይቕ እየ ፈሊጠ። ክልቲኦም ድማ ብስንባደ መሬት ተኸፊታ ተትውሕጦም ተመነዩ። ኣመና ሰንቢዶም። ብሓይል ጻዕሪ ደቀይከ ክብል ሓተትክዋ። ምስ እነሓጎኦም እዮም ዘለዉ፣ ምስ እነሓጎኦም እዮም በለት ብዘንቀጥቅጥ ድምጺ። ምንም ዓይነት ዘረባ ተይተዛረብኩ፣ ምንም ነገር እንተይገበርኩ፣ እቲ ገዛ ጠንጢነ ወጻኹ። እቲ ዝተፈጠረ ኩነታት ንምእማኑ ኣመና ከቢዱኒ። ንምንታይ ኣብ ልዕለይ ከም ዝተፈጠረ እንዳሓሰብኩ፣ ኣብ ሓደ ሆቴል ተኻርየ ስልከይ ዓጽየ ከፍ በልኩ። ንሰለስተ ተኸታተልቲ መዓልቲ ንበይነይ ነቢዐ፣ ንበይነይ ተሳቕየ። ደቀይ ድማ ናፊቖምኒ። ዝኣምና በዓልቲ ቤተይ ብጠጠወይ ቀቲላትኒ። ናይ ልበይ ስብራት ካባይ ወጻኢ ማንም ክሪኦ ኣይኽእልን እዩ። ድሕሪ ቁሩብ መዓልትታት ስልከይ ከፊተ፣ ናይ ስራሕ ፍቓድ ሓቲተ። ስልከይ ምስ ከፈትኩ፣ ብዙሓት ናይ ስልኪ መልእኽቲ ካብ በዓልቲ ቤተይን ዓርከይን መልእኽትታት ኣተውኒ። ብዙሕ ብዙሕ ናይ ይቕሬታ ጽሑፋት። ጌጋ መዓልቲ ውዒለ፣ በዚ ሕዚ ኣይጎድኣካን፣ ንደቅኻ ክትብል ሓንቲ ዕድል ሃበኒ፣ ደቅኻ ናፊቖምኻ ክሞቱ ኢሎም። ብዙሓት መልእኽቲ። እወ፣ በዞም መዓልትታት ማእኸል ብናፍቖት ዝተሳቐዩ ኣፍ ዘይከፈቱ ደቀይ፣ ምኽንያቱ ዘይተረድኦም ደቀይ ተዘከሩኒ። ግና ዋላ ከምኡ እንተኾነ፣ ዝተሰበረ ልበይ ጸጊነ ዝድውል ስልኪ ምልዓል ኣበየኒ። ጥንክር ኢለ ብናይ ገዛ ሰራሕተኛና ስልኪ ደዊለ፣ ደቀይ ኣራኽቡኒ ክብል ሓተትክዋ። እቲ ወዲ፣ ሓሚመ ባባ በለኒ። እንታይካ ምስ በልክዎ፣ ንስኻ ስለ ዘየለኻ እዩያ በለኒ። ንብዓተይ ምቁጽጻር ኣብዩኒ። ጥፍኣተይ እንታይ እዩ ነይሩ? እንታይ እየ ኣጉዲለላ? እዚ በደል ኣብ ልዕለይ ፈጺማ ኢለ ምስ ባዕለይ መልሲ ብዘይረኽበሉ ሕቶ ብዙሕ ተዛሪበ። ካብ ስብራተይ ቅንዕ ምባል ኣይከኣልኩን። ካብ ኣቦ ቀሺ ክሳብ ዘኽብሮም ሰባት መተዓረቒ ሰብ በዓልቲ ቤተይ ልኢኻትለይ። ዓርከይ እውን ይቕረ ንኽብለሉ ህልንኡ እውን ዕረፍቲ ከም ዝሰኣነ ደጊሙ ደጋጊሙ ይጽሕፈለይ። ኣነ ድማ ሓደ ግዘ እምነት ተሓዲገ። በዚ ማእኸል ድማ ደቀይ ናፊቖምኒ። ይቕረ ይኹነልኩም ዋላ እንተዝብሎም፣ ክርስዖ ግን ብጣዕሚ እዩ ዝኸብደኒ። ተይኣመንክዋ ምስኣ ክነብር ኣይደለኹን። ሰብካ እንተይኣመንካዮ ምስኡ ምንባር እቲ ዝኸበደን እቲ ዝኸፍአን ነገር እዩ። እስከ ፍቱዋት ተኸታተልቲ፣ ብኣይ ዝበጽሐ ኣይብጻሕኩም እሞ፣ ኣብዚ ናተይ ቦታ እንተትኾኑ እንታይ ምገበርኩም? እንታይ ከ ክውስን? በጃኹም ሓሳብ ርእይቶኹም ግደፉለይ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። እዚ ዛንታ ካብ ሓቀኛ ዝተመስረተ እንትኸውን፣ በጃኹም ሓሳብ ርእይቶኹም ግደፉለይ ይብል ኣሎ እቲ በዓል ዛንታ። ሓሳብ ርእይቶኹም ኣብ ናይ ኮመንት መጽሓፍ ቦታ ግደፉሉ። ነዚ ቻናል ነባራት ንዝነበርኩም ኣመና እንዳመስገንኩ፣ ነዚ ቻናል ሓደሽቲ ንዝኾንኩም ድማ ሳብስክራይብ ብምግባር ጀምርዎ ክብለኩም ይፈቱ። ላይክ፣ ሼር፣ ሳብስክራይብ ኣይትረስዕዎ። ብቐጻሊ ብኻሊእ ዛንታ ክሳብ ንራኸብ ሰሰናዩ ንኹላትና።